missiles and سلام تخطات نايز channel كما يتخونوا تصبوك تكونوا ناي وترو تمنيتيو لو مون كم وترو نخلنا كتغمنا زغل كم فلتو زلنا عبيت فصامتاتنا علمنا من البات الزينا زيك اصالك ما تخلو جسم بدنا كون غلي ماكس معنا غليو ويلك ندحركم زقاط مالو قدنينا هم فلتو زلنا تادا تعميتنا هنطف the world is getting serious علمنا نب حدا نخت ردو خمان أبز خبت حلخلخ زبالة معالتاوي أزيب زحفت عمتات يقاطب نينا ريبورت قبر نتبغار بقرب الناس خلينا ريبورت قبر غلبر ملو معالت بزعبوي كزارب زوع زلة ميديا تري ولهم بعفشة أبزا فيديوزيا أقدر سنزلهم أبيت في عمتات نرينا أوروبا أمريكان أوروبان يوكرين أجوهم أتوارنا تذكركم نوشترا شهر ميلومهم بوتين دما راشا دما نايقوطعي قبر ملس زهبتو كنرينا حجي حدا نسيو قبر ملسي أب يوكرين قبر ملسي دما أوشتي أمريكا وتهدروا عقمنا راشا قريب له نزل بخل من قد كنرينا زعبا إيرترا دما أقدر ستريبورت اللاتني بوليتيكا قدانا أوروبا ومكن دهسسينا لزا فيديو مساي سنحو it's going to be very important أبزون ريو لايك قبرو نش حتصار ولا انتخولت كومنت دما قدفو مسوداهم thank you very much. Russian President Vladimir Putin is punishing Ukraine for attacking Russian targets. Today, Russia launched a massive aerial attack on Kiev. It deployed missiles and drones. They went on to strike Ukraine's capital city. In fact, reports say the attack began around 4 a.m. local time. An industrial area in Kiev was hit. A garage was hit. So, كم نريد لنا توجه ملكعتنا غيري زخيزلو سلامتاي أب عودوكينات أب جنبار نوح واجونيرم أنت هوني أسوارنا أوروبا تتكلم يوكرين وش راشا زاد اليوم علامات كنهرمينا يلون كهرب جنبيرم سلازلو كابتي جنباراتنا عودوكينات نبت معكل كتماتات زاتو متكعتي لذي أب كيف أبترس كتمانا يوكرين وننت هوني برتح متكعتي تخايدو خمس نبرة إن نرزلنا نفسه كف مزبوح زي راشا زهر مو كم زحبر نتوجه حجز غليو وين وت نتوجه كجلجلي غلي زبلوت تحت غرتيهم زهر مزلو سلامتاي توجه تطو مبال تطو كبلو يدلي سلازي اللي أوروبيان أمريكان نتوجه تطو كتبلت هينكا أبيناي بوتان حرم كايوتي ناي سراويتنا يوكرين كوجه تطو كبل زغل زعب زبلو علامات يوم زهر مزلو زك بهالكل دما تقلال لنا أير سبريوريتي ويكا عبلالنتنا أير سلازلوهم من البات أبز غربا نعو مكلا خلق خون زغل نفرت كوينات F-16 F-16 زبهلا فليات نفرتنا أمريكا بلجيوم زهبتهم ديكال زهبتهم ناب يوكرين كأتوا مخانن زعبو زقلت ريبورت كبكميه بحفشة توجد تطوكب للو زغل من قد كله كجبر خمس فتلو زلوين عن رزالنا أمريكا أوروبا هنجن توجد تطوكب بفتش ما يدلون يمزلو لغات الإسكندرية دقات مزلو Was a gas station and a storage unit. The strikes triggered a fire at a warehouse and an industrial complex. حدا نجر جنابزك جرمكم زلو عقمنا وتهدراو عقمنا راشا أزيد قبل الزبالة مخاني زنجر زلو ولا بمعرباو ميديا هاو كام جن أشحال سبعة ديموت زلو بيوكرين لكم تحتدو مخنياتو راشا بتنقع قصلت واقع زلا that's the reason أبغازا زمو زلو سب معالتا هون ريال لنا بقدامي 4 سب كطحنو جهود نبرو تبعيلو لعلى 204 سبات قتيلهم 204 سب قتيلهم سيلبريت قبرون يروم أوروبان أمريكان دما كونغراتوليشن إسرائيل 4 سبات نخطط حنو 204 سبات قتيلكم كم مودر تبهل لنا 4 سب نخطط حن 204 سيفيل سب قتيلهم مال سلازم تاي مالتيو أب إسرائيل زقاتم أب غزة نزقاتم متقعت رأي ولا حنت قبلي كلهم يوم أب يوكرين كون كلجن دكان أنت وديقو وين جراج توديقو كم عبد راما يزقلت بس كل وقت كايت كله سبعي موتني زلوا سيفيلاو سبعي موتني زلوا بقاب يوكرين واي بتنقى أصل واجوزلو راشا كيك جيروم تبوتاتي بتخكل نعلامان وتهدراو زخون تخين ترايم تهرمو زلوا هزباي هرمونيم زلوا امبر كندزي أصفار زلوا هاجر كندزي نأير سبريوريتي زلوا بزح سب كتتفهم خالد جن أي قبرون يبزلوا سازي بتكونت هاد أستوعينا رينا كم فلطلنا بتصبغنا جرنا نراشا تصبغنا جرتي خوينهم زلوا إذن إسرائيل قادم تزيه الإسرائيل راشا تخونينا بعالم ملوك كم تفنفن مقبروان يرم بميديا برقص يزم لكم زلوا تعدلنا راشا كنت قينو إسرائيل أبقى ذات قبر زلا نتنسات قبر زلا نخلو زقول له قينو إسرائيل كسرفن صنيهم نيوكرين كسرفن نافتن نخلو إسرائيل نربعة سبات جوه كد حنكبل 204 سبات قتيلة
معالتها ودما 4,000 بصيحة الله لعل 4,000 بصيحة الله زقتلتهم سيفيل ترايز بلاكم قال عن سبيتن دمايا زبصحوا ስለዚህ ውድድር የብሉ نقاتل الجبزي. Air raid alerts were sounded across Ukraine. They lasted several hours. This comes days after Ukraine destroyed a Russian Sukhoi Su-57 and claimed to also destroy 2 radars of Russian S-300 and S-400 systems in Crimea. So what you have here is Putin avenging the targeting of Russian logistics. It wasn't just the capital city, by the way, that came under attack this morning. A total of 6 areas were struck. Kiev, Dnipropetrovsk. So ናይ ራሽያ ግብረ መልሲ ኣብ ዝዋን እዚ ኮይኑ ዘሎ ብሰፊሑ ናብ ብዙሓት ከተማታት ከም ዝርግሕ ዘሎ ትሪእዎም ኣለኹም ወላ እውን ናብተን ብቀጥታ ናብቲ ውግእ ዘይፅለዋ ምዕራባውያን ማእከልን ምዕራብን ዝበሃላ ኪየቭ ከምኡውን እቲ ቪንታስያ ዝበሃል ዘሎ እቲ ውግእ ክቶም ትሪእዎ ዘለኹም ድሮ ኣብቲ ምብራቕ እንዲኡ ዘሎ እቲ ብዓብዩ እንታይ ዝብል ዘረባ እውን ኣሎ እዚ ምናልባት ኣብ ካልእ እውን ሰሚዕኩም ክትኮኑ ትኽእሉ ኢኹም ዩክሬን እውን እቲ ምብራቕ ክድምሰስ ትደልያ ዝብል ዘረባ ኣሎ ስለምንታይ መበቆላውያን ራሻውያን ስለ ዝኾኑ ኣብቲ ምዕራብ ዳይ ከጋጥም ዘይደልይዎ እምበር እቲ ጨፍጫፍ ኣብቲ ምብራቕ ተኾነ ስቕፋ ይብሎምኒ ዝበሃል ኣሎ ምክንያቱ እቲ ህዝቢ ብዙሕ ካብኡ ራስያዊ መበቆል ዘለዎ ህዝቢ ስለ ዝኾነ እቲ ምብራቕ ናይ ዩክሬን ማለት እዩ እዚ ዘረባ እዚ እውን ምናልባት ሰሚዕኩም ትብሉ ሕጂ ግን ብሓፈሻ እቲ ውግእ ኣብቲ ምብራቕ ወገን እዩ ነይሩ እዚ ሕጂ ፈጢርዎ ዘሎ ኩነታት ግን ናብቲ ምዕራብ ናብቲ ማእከል نابتي سنتر إيفن ناب ويست جزء كم زدف زلوا إن نرزلنا. Zaporizhia, Poltava, Kharkiv, and Vinnytsia. And what was Ukraine's response? Ukraine's Air Force wrote on Telegram that Kiev was attacked with 1 Kinzhal Kh-47M2 air-launched ballistic missile, 4 Kh-101-555 cruise missiles, and 24 Shahed-type drones. Russia also reportedly launched an Iskander-M ballistic missile. But could Ukraine intercept the incoming missiles and drones? Ukraine claims it shot down 5 out of 6 missiles and all of the 24 drones launched by Russia. As per the Ukrainian claims, 11 Shahed-type drones were shot down in Dnipropetrovsk. But does Kiev have air defense systems to counter a Russian aerial offensive? So بحفجة تي زحبريت هذا ما كله أتصينا سلزين ريو ريبورت تراينا هنقبرنا غير كل يوم وجنات أنا توجه بزلع على بقعات كم وزلوا عقمم زفكرة كله يقبروا كم زلوا هنا نرزلنا نخنديكم يلو كغزلي we don't know جن أنت كرينا كغزل كم زلوا بخال ما نقدر كريه كم فتنينا واي قالوا تحيلتات زوج زك قصلي دلي وديوم انت عينه تبركته يقبر له هجرات اوروبا انت يسوق تيقبر له نابي قصون كوز دوي علاماناتهم نارانا يوخن كيدنا ስለዚህ ዛ ሪፖርት ንሽ ክሪያ ድሕሪዩ ጀርመን ወሲናቶ ዘላ ክሪየ ፖለቲካው ጉዳይ ፈረንሳ ኮይኑ ዘሎ ክንሪና ፑቲን ከኤግዛክትሊ እንታይ ክገብር ይዘልሎ እንታይ ትመልእኽቲ ከመሓላልፍ ዘሎ ትክክል ቋንቋናቱ ኢንተርፕሬት ክንገብሮ ክንፍትና ሶ ካልኦት ሪፖርታት ክበኩም ምንታን ኣብቲ ውግእ ጥራይ ኮንሱምት ከይንኸው is the question. Ironically enough, Ukraine has S-300s. They go back to the Soviet era. And then you have the US-supplied Patriot missile system. Ukraine already has one of them. The US has agreed to supply a second Patriot missile system. That said, given the Ukrainian President Volodymyr Zelensky's constant demand for more air defense systems, one can tell that Ukraine does not have enough to secure its airspace. Now, earlier today, some of the areas that were attacked were dangerously close to Ukraine's border with Poland, and as a result, Polish and allied aircraft were activated. Poland started scrambling its F-16 jets as a precaution. Poland said that it was taking, quote-unquote, all necessary procedures to ensure the safety of the Polish airspace. So, Raiwo, كساكن داي أبسنكوف كم زلنا. الذي ناي بولند F-16 بحالا ناي أمريكا نفرتينزين أنت تكيمم أتي ناي راشا وتهدروا حيلي ويونزقون يخون أبدوب ناي بولند سلز غربة تنكاغان موسات تباهيلو انتاينا نرزالنا نش تيجيجا مثال سيكونات عالم قريب النهم زلو نش تيجيجا the world is waiting for a small mistake is بالزلو فانتايو اتهم ناي نيتو من قصاصات بمولو تاريخايهم جيجا وناي كونن كم جيجا انتربريت جيرو زي قاطمون كم مخنيات تقيمم نتوقع كجمروهم زغلو كم فلت كنكلالنا حنت نجر ناي بزح سب سقعات كوينا زل هذا ما زيايا نزخونه يكون ايرور ويكا زخونه يكون ጉድለት ዘጋጠመ ከም ሓደ ዓብይ ኣርእስቲ ወሲድካ ነቲ ኩናት ናብ ሳልሳይ ኩናት ድሮ ሳልሳይ ኩናት ዓለም ዲና ዘለና እዩ ዝበሃል ምክንያቱ እዚ ኩሉ ኣፅዋር ናብ ዩክሬን ዝጓረ ዘሎ ወታደራውያን ኣሰልጠንቲ ዶ ትለያዊ ስልጠና ዶ ተባሂሉ ኩሉ እዚ ናይ ኣውሮፓ ናይ ፈረንሳይ ዲ ናይ እንግሊዝ ናይ ኣሜሪካ ዲ ናይ ካልእ ኣብቲ ዩክሬን ዘሎ ሳልሳይ ኩናት ዓለም ብወግዒ ዘይተኣወጀ ዘሎ እምበር
ድሮ ይካየድ ኣሎ እዮም ዝብሉ ዘሎ ምክንያቱ ዩክሬን ኣይኮነትን ራሽያ ትዋጋእ ዘላ definitely ምሉእ ምዕራባዊ ኮሌክቲቭ ዌስት ዝበሃል ዝዋጋኦም ዘሎ ብገንዘቡን በፅዋሩን ማለት እዩ እጂ ድማ ብኣካል ክሳተፉ ይኽእሉ ዶ ወይ እውን ካብ ሃገሮም ተበጊሶም ንዝብል ኣርስቲ እዛ ናይ F16 ትበሃል ዘላ ቶፒክ ደጊመ ክርያየ መጀመርያ ግን ኣብቲ ፖለቲካዊ ጽላት ክንታይ ይካየድ ኣሎ እስከ ክንርኢ መጀመርያ ብጀርመን ክንጅምር ጀርመን ትገብሮ ዘላ ለንቅነ ክርኢና ነው መጀመርያ ፈረንሳ ፖለቲካዊ ጉዳይ ክንርኢ ድሕሪ ወታደራዊ ጉዳይ ክንርኢ ስለ ዘለና In France, where French President Emmanuel Macron has defended his decision to call snap elections, his press conference comes just days after he dissolved France's lower house of parliament. The centrist coalition suffered a resounding defeat in Sunday's EU elections against the far-right National Rally. In his first news conference since calling... So, come to what President France Emmanuel Macron, the partner ሓደገኛ ወይ ከዓ ብርቱዕ ዝኾነ ስዕረት ብግጣሙ ቀጥታ እንተስ ብስምዒት ድዩ እንተስ ሓሲቡ ድዩ ኢልዎ ናይቲ ሃገራዊ ኢሌክሽን ነቲ ፓርላመንት ነቲ ዘሎ ሃገራዊ ባይቶ ኣውዲቑ ሓድሽ ምርጫ ክግበር ኣዚዙ እዚ ከዓ ብኤውሮጳ ደረጃ ዝግበር ዘሎ ምርጫ ፈረንሳ ዝበዝሕ ህዝቢ ናብ የማን ገፁ ሃዲሙ እናረኣኻ ከለኻ ከመይ ጌርካ ነቲ ሃገራዊ ባይቶ እውን ከምኡ ገይሮም ብየማን ኣብ ስምዒት ከለዉ እንተፀዊዕካያ መሊሶም ብየማን እንዲዮም ክዕወቱ ዝብል ዓብ ነቐፌታ ይወሪድዎ ዘሎ ማክሮን ስለምንታይ ነዚ ውሳነ ዝኽውስነ ክኢሉ ምክንያቱ እቶም ፀጋም ዝበሃሉ ዘሎ ወይ እውን እቲ ንኤውሮጳ ንውግእን ንገለን ዝደልዩ ዘለው ኣብ ኤውሮጳ ደረጃ እናተሳዕሩ ከለዉ ብሃገር ደረጃ ድማ ናይ ሃገር ደረጃ ድማ ልዕሊ እቲ ናይ ኤውሮጳ ይተራ ዘለዎ ምክንያቱ እቶም የማን ዘለው ድሕሪ ተዓዊቶም ኣብቲ ናይ ሃገር ደረጃ ዝኩሉ ኣፅዋር ክሰድድ የዶ ፓይሎት ክሰድድ የዶ ነፈርቲ ክሰድድ የዶ ዝብል ዘሎ ጠጠው ከብሎ ከም ዝኽእሉ ባይ ዘ ወይ እታ ናይቲ የማናይ ክንፊ ሓያል ፖለቲከኛ ኮይና ተዓዊታ ዘላ ወይ እውን ፓርትናታ ዓብነጥታት 34% ተዓዊቱ ዘሎ ማሪ ለፔን እንታይ ኣብ ትዊተር ፅሒፋ ነይራ መስለኩም ኣብ ኤክስ ማለት እዩ ማክሮን ብዙሕ ገበናት ኣሎ ብግሊ ተታሒዙ ክእሰር ዘሎ ሰብ እዩ ኢላ ፅሒፋ ነይራ እዚ ኦልሬዲ እቶም ሰባት እቶም የማናይ ክንፊ ክንደይ ነዚ ኩነታት ካብ ነዊሕ ነታ ካይዳ ናይዚ ፈረንሳ ኦፍ ኮርስ እቲ የማናይ ክንፊ ማለት ኣብ ፈረንሳ ስደተኛ ፈረንሳ ዘለካ ኣይተቕሰን ማለት እዩ ካልኣይ ድማ የማናይ ክንፊ ማለት ፈረንሳ ከም ናይ ቀደም ኣብ ኣፍሪካ ክሰርቕ ኣለዋ ዝብል እዩ ሃብቲ ናይ ፈረንሳ ንፈረንሳ ሓያል ክንገብራ ኢና ክብሉ ከሎ ምንጭ ካልእ ስለ ዘለዎም ኣይኮን እንተዳ ንፈረንሳ ከይዶም ነቶም ሃገራት ካብቶም ተሰዊቦም ዝብለስዎ ዘለው ካልእ ነገራት ገይሮም ክምለሱ እዮም this is completely ብካልእ መንገዲ ክትርድኦ ኣለካ ስደተኛ እንተኮይንካ የማናይ ክንፊ መፂኦም ኢልካ ክትሕጎስ ዘለካ ይመስለካ እቲ እንኮን የማናይ ክንፊ ንድግፎ ዘለና ሳልሳይ ኩናት ዓለም ንከይጅምር ክጠጠው ከብሉ ይኽእሉ ኢልና ኢና እምበር የማናይ ክንፊ እቲ ዝሓየለ እንታይ እዩ ኣኽራሪ እዩ ሂትለር ወይ እውን እቲ ናዚ ዝበሃል የማናይ ክንፊ ነይሩ ስለዚ እቲ AFD ዝበሃሉ ኣብ ጀርመን ንኣብነት ናብ ሂትለር ዝቐረባ ኣተሓሳስባ ዘለዎ እዮም ዝበሃሉ ስለዚ ከምዚ ነዚ ሳልሳይ ኩናት ዓለም ሕጂ ምስ ዩክሬን ዝግበር ዘሎ ንረብሓ ናይ ጀርመን ስለዘይኮነ እዮም ዝቃወሞ ዘሎ ንረብሓ ንፈረንሳ ስለዘይኮነ እዮም ዝቃወሞ ዘሎ እምበር ንዓኻ ከም ስደተኛ ንዓይ ከም ስደተኛ ስደተኛት እኳ ኣይኮናን ዜጋታት እንዲና ግን ንዓኻ እውን ርግኣት ዝህቡ ይኮኑን ኣኽረርቲ እቶም ቀንዲ ኣኽረርትን ፀረ ስደተኛታትን ፀላእትን ናይ ፀለምትን ዝእከብሉ ፓርቲ እውን እዩ ከም ሽሙ ከም ናቱ ምስሊ ጌርና ክንርድኦ ክንክእል ኣለና ስለዚ ኣገይን ነፍሲ ወከፍ ሰብ ብዘይገድስ ኣበየለካ ፕሊዝ ገንዘብካ ፅቡቅ ጌርካ ሴቭ ግበር ኣካይዳካ ዕሪ ፖለቲካ ናይ ኤውሮጳ ከም ቀደም ደቂስካ ትነብረሉ ክኸውን ኣይኮነን ዝገደደ ድማ ናብ ኣሜሪካ ከምኡ እዩ ኣብ ኤውሮጳ ተራእዩ ዘሎ ብዝለዓለ መልክዕ ኣብ ኣሜሪካ ክድገም ምዃኑ እቶም እቲ ዶናልድ ትራምፕን ናቱ ፓርቲን ኣብሊሎም ክመፅኡ ምዃኖም ክትፈልጥ ክትክእል ኣለካ ስለዚ ነፍሲ ወከፍ ሰብ ናተይ ቪድዮ ብፖለቲካ ደረጃ ንሪኦ ኣለና ብግለሰብና ክንጥንቃቅ ክንክእል ኣለና ኣካይዳና ከነስተኻኽል ክንክእል ኣለና ገንዘብና ብንጹር ኣተሓሳስባ ክንሪኦ ክንክእል ኣለና ስለዚ ክመለስ ኢና ውስከ ንምለሶ ማክሮን እንታይ ኢሉ ነይሩ For a new poll, he explained why he had no choice. Sunday evening, this was a clear vote. It was about Europe itself, as I've always said, but the votes cast have strengthened the right and the far right even more than in the past. This was a political earthquake, and we cannot simply ignore it and proceed with business as usual. Our citizens have expressed their concern about security, migration, purchasing power. So, ናይ ብሓቂ ነቲ ኢሊት ናይ ፈረንሳ ሾክ ራዕዲ ፈጢሩሉ ከም ዘሎ ኢና ንርኢ ዘለና ነቲ ራዕዲ ንምድሓን ተባሂሉ የኣይቲ ህዝቢ እንታይ እቲ ካልኩሌሽን ናይ ማክሮን ዝበሃል ዘሎ እቲ ህዝቢ ሲ ተሰናቢዱ በዚ ዝወሰኖ ሲ ከም ብሓድሽ ጥዑይ ውሳነ ክውስን ዝኽእል እንተኾነ ዝብል ርእይቶ እዩ ዘለዎ ካልኦት ኤክስፐርትስ ግን ነዚ ኩነታት ብኸመይ ይርእይዎ እስከ They have shown their displeasure at the current situation.
እንታይ ኢሉ እስከ ኣብዚያ መወዳእታ እንተዝርዳእኩም ዳወ እቲ ህዝቢ ፈረንሳሲ በቲ ዘሎ ፖሊስን ኣካይዳንሲ ዕጉብ ከም ዘይኮነ ምልክት ኣርኢና ኣሎ ኣብሶሉትሊ ተዘርከብካ ዘይብልካ ገንዘብ ግሒትካ ናብ ውግእ እናእተኻየ ከለኻ ቆጠባ ናይቲ ኤውሮጳ ሕማቕ እናሃሉ ከሎ መነባብሮ ናይ ሂወት ከቢሩ ከሎ ገዛ ክራይ ከቢሩ ከሎ ኣስቤዛ ከቢሩ ከሎ ኩሉ ነገራት ሕማቕ ከሎ ዘዝርከባ ገንዘብ ካብትን ዘዘቂቕካ ናብ ዩክሬን ናብ ሓዊ ትሰዶ ዘለኻ እዚ ኩናት እዚ ጠጠው እንተዝብል ነይሩ ጠጠው ከተብልዎኻ ትኽእሉ ኢኹም ጠጠው እንተተብልዎ ነይርኩም ምክንያቱ ናይቲ ፎሬን ሚኒስተር ናይ ኤውሮጳ ሕብረት ጆሴፍ ቦሬል ከም ተዛረቦ ኣብ 5 ደቂቃ ጠጠው ከብሎም ካልክ ዝውግዝ ኢሉ ሓገዝ ኤውሮጳ ይትህብን እያ እንድሕር ተበላ 5 ደቂቃ ተወዲሉ እዚ ኩናት እዚ ዩክሬን ክትዋጋ ይትኽእልና ኢሉ ስለዚ ነቲ ውግእ ጠጠው ኣቢሎም እዚ ኩሉ ዝግበር ዘሎ ንራሻ ብካልእ ዲፕሎማስያዊ መንገዲ ጠጠው ከብልዋ ዝኽእሉ መንገዲ ነይሩ ንኣብነት ቻይና ዝቀረበት መሓዛ ናይ ራሻ ውግእ ኣይትፍቱን እያ ውግእ ኣየርባሓን እዩ ንቁጠባ ናታ ፅቡቅ ኣይኮነን ስለዚ ሰላም ክህሉ ንግዲ ክህሉ እያ ትደሊ ኤውሮጳ ድማ ሓደ ዓብይ ዕዳጋ እዩ ስለዚ ንቻይና ብዲፕሎማስያዊ መንገዲ ንራሻ ነቲ ኩነታት እቲ ኣብ መፍትሒ ንክትረክበሉ ፀቕጢ ክገብሩ ምክኣሉ ነይሩ እንተኾነ ንሳቶም ነቲ ኩናት ደልይወሎም ነቲ ቦታ ነቲ ፑቲን ድማ ክሰዓር ይደልይወሎም ትማሊ ናይ ኤውሮጳ ሕብረት ፕሬዚደንት ዝበሎ ተምፅልኩም ነይረ ፑቲን ክሰዓር ክኽእል ኣሎ ራሻ ክትሰዓር ክትክእል ኣሎ ገለ መራሕቲ ናይ በዓል ኤስቶኒያ ፕራይም ሚኒስተር ዝብሎ ራሻ ፋሕፋሕ ክትብል ኣለዋ ንኣሽቱ ሃገራት ክትቀየር ክትክእል ኣለዋ ዝብል ዘረባ ካብ መራሕቲ ናይ ኤውሮጳ ይትወፅእ ዘሎ ከዚ ከምዚ ዓይነት ኣተሓሳስባ ሒዝካ ድማ ክትቅፅል ኣይትኽእልኒ ከንስማዓና ሽዑ ናብ ጀርመን ክንሰግር ኢና Let's cross straight over to our correspondent, Sonia Falnica, who's been standing by in Paris. Sonia, I know you were following the President Macron's speech. What are your main takeaways from that? Well, Jerry, it was a really kind of sprawling speech where President Macron, talked about his priorities, his party's priorities for the campaign, but also talked about, of course, the threat of the far right, the rise of the extremes, as he called it, the threat of the far right and the far left. And of course, this is something that is being watched very closely in France because, President Macron is kind of, I think, gambling on the fact that calling this snap election is the only way to kind of keep the far right away, the only way to kind of rally mainstream voters and get them to see just how dangerous the far right in power could be. But there is no guarantee that this could, of course. So ብሓፈሻ እቲ ኢሊት እንታይ ዝብል ዘሎ ወይ እቲ ኤክስፐርትስ ናይ ፖለቲካ እንታይ ይብሉ ኣለዉ እቲ ጌም ወይ ከዓ ጋምብል ወይ ከዓ ጠላዕ እዩ ገይሩ ዘሎ ተጣሊዑ እዩ ዘሎ ኣብዚ ጠላዕ እዚ ድማ መሊሱ ነቶም የማናይ ክንፊ ብደረጃ ኤውሮጳ ጥራይ ዘይኮነስ ኣብቲ ናሽናል ፓርላመንት እውን ዝለዓለ ቦታን ዝለዓለ መናብርን ክሕዙ ከም ዝኽእሉ ምክንያቱ ኣብ ናይ ሓጎስን ኣብ ናይ ወካዕካዕን ከለዉ ሓድሽ ምርጫ ታዊጅ ከሎም ድሮ ሓድሽ ጎስጓስ ክገብሩ ኣይድልዮም ነቲ ዘለዎ ጥራይ ፑሽ ክገብርሎም ነቲ ሒዞሞ ዘለዎ ሞመንተም ድማ እንተቐፂሎሞ ዝለዓለ ዓብላልነት ዘለዎ ኩርሲ ምናልባት ማክሮን ንካልኦት ከይነገረ ምናልባት ሃገሩ ንድሕሪት ክትምለስ ካብቲ ውግእ ናይ ዩክሬን ክትምለስ ስለ ዝደለየ ክኸውን ይኽእል ዝገብሮ ዘሎ but this is yet to be seen ብሕጂ ክረአ እዚ ብሓፈሻ እቲ ውሳነ ናይ ማክሮን ግን ነቲ ፖለቲካል ኤሊት ብጣዕሚ ኣሰንቢድዎን ኣቆጢዕዎን ከም ዘሎ እዩ ዝንገር ንሱ ድማ ጋራንቲ ስለ ዘይብሎም ክቋፅርዎ ስለ ዘይክእሉ ነቲ ህዝቢ ሕጂ ከመይ ጌርካ ጠጠው ተብሎ ዝብል ኣርእሲ ምናልባት ክምለሳ ኢና ናብ ጀርመንካ ንስገር ጀርመንካ ናበይ ገፃ ትኸይድ ኣላ He needs more soldiers. On Wednesday, Defense Minister Boris Pistorius outlined a new plan to increase the number of recruits in the armed forces. And it's not just Germany. More European countries are taking steps to... So, German ልክዕ ከም ካልኦት ብዙሓት ሃገራት ኤውሮጳ ወታደራዊ ዓቕምናታ ከተዕቢ ከም ዘለዋ ስጉምቲ ውሳኔ ኣብ ምውሳድ እያ ትርከብ ዘላ ወታደራዊ ዓቕሚ ንምብዛሕ ወይ እውን መንእሰያት ናብቲ ውትድርና ጆይን ክገብርሉ ዝኽእሉ እዚ ማለት ሳዋ ማለት እዩ ዝኽእሉ ኤርትራ ብሳዋ ክንደይ ከም ዘይተፀረፈትን ክንደይ ከም ዘይተኾነነትን ሃገር ድሕሪ ሃገር ናብ ሳዋን ናብ ካልእ ወታደራዊ መንገድን እያ ትኸይድ ዘላ ዩክሬን ሎሚ እንተኸይድካ ብግፋ መዓልታዊ ቪድዮ ካብ ዝወፅእ ቆልዓ ሓቑፉ ዝነበረ ኣቦ ነቲ ቆልዓ መንጢልካ ኣሊኻ ነቲ ሰብኣይ ናብ መኪና ኣለዋ ሚኒባስ ኣለዋ ከም መቃብር ዝቁፀራ ሚኒባሳት ወሲድካ ቀጥታ ናብ ግንባር ገሊኦም 3 ሰሙን ተዓሊሞም እዮም ናብ ግንባር ዝኣቱ ዘለዎ እዩ ዝበሃል ደጋ እቲ ዘሎ ኩነታት ፍልይ ዝበለ እዩ ካልእ ግዜ እውን ኣምፂልኩ ነይሩ ናይ ብሓቂ ዘሕዝንን ዘሰክፍን ኩነታት ተበፂሑ ከም ዘሎ እዩ ዝንገር በት ኣገይን ኤውሮጳ ዝገብርዎ እተኮይኑ ኩሉ ግዜ ዌልካም እዩ So, እዚ ትሪእዎ ዘለኹም ጎደናታት ናይ ዩክሬን እንታይ ከም ዝመስል እቲ ግፋ መንእሰያት ጥራይ እኳ ኣይኮኑን ዝግፈፉ ዋላ ዓበይቲ ኣሰቦት እዮም ዝገፈፉ ዳርጋ ጠቕላላ ወዲ ዘይረኣየላ ሃገር ኮይና ኣላ እዚ ድማ ኣብ ካሜራ እናተመፀ ከሎ ኣይኮነን ክኾንንዋ ገና ደንጉይኹም ክሳብ ሕጂ ኣበይ ነርኩም ዘይገፈፍኩም ሰራዊት ቀደም ዘይመልመልኩም እናተባሃሉ
حجز جنزب كنبكم تخينا كل ود بتهجر زلو ناب جنبار كتسلف وقت كل لكم بزبل منجدي زهجي مر إديت جرب زمت ويز نقرأكم زلو أب إكس نريو زلنا فيديو تات وجيو بأسي مكتتال دارجة خطولات أي خير الناس اللي زبلوا تمن ساعات توجي already تفقات مخانو سلزري وزلو زز هذا زي من الناس مخانو صار 500 فرق مليون سمن سي ميتلو ناتبه لك قالو نجنبارك خيز زل سبيلن توجد ما اوريدي راشا بعبلالነት ከም ዝዋጉ ዘሎ ይሪዎም ኣሎ ስለዚ እዝም ወድዝን እናሃለዎ ከሎ ነዚ ኩነታት እዚ ንዩክሬን ሙሉ በሙሉ ደገፍ ገብሩላ ኣሎ ኤርትራ ግን መስኪና ይትበትን በትን ተኸቢባ ከላ እንታይ ገብሩዋ ነይሮም ፅንሂ ለብዛዕቡ ሓንቲ ቪድዮ ክገበኩም የክን ንመለስ ኣብዚ ናይ ውትድርና ኖ ኣብዚያ ሓንቲ ቪድዮ ረኺበ ኣለኹ ብቐዳማይ ኣብ ዝሓለፈ ቪድዮ እንታይ ምፅልኩም ነይረ recommendations of this extraordinary commission implemented and brought to fruition. If I could dream, my dream would be, and I recognize that this is costly, that there will be legal questions, all sorts of objections, but I wish we could have mandatory national civilian service in this country. So mandatory ግዴታ ዘሎ ሃገራዊ አገልግሎት ክህሉ ሕልመዩ ትብላላ እዚያ ንኤርትራ ዝለዓለ እገዳ ንኽወርዳ ዝሃንደሰት ምስ መለስ ተመሻጢራ ንሃገራት ኣፍሪቃ ንኢጋድን ተጠቂማ ንኤርትራ ልዑል እገዳ ክወርዳ ዝገበረት ሓንቲ ዓይኒ ኤርትራ ኢንፋክት ናይ በይና ኢንተርቪው ተገይርላ ትፀልዮም መራሕቲ መን እዮም ዝተባህለት ሓደ ካብኦም ፕሬዚደንት ናይ ኤርትራ ከምኡ ድማ ናይ እስራኤል ነተንያሁ እናበለት ከም ዝገለፀት ዝገልፅ ቪድዮ ኣሎ ካልእ ግዜ ምፅልኩም ነይረ ስለዚ ንበዓላ ኣብ ሃገራዊ ኣገልግሎት ንክህሉ ደልኸላ ኣብ ኤርትራ ዘሎ ኣገልግሎት ግን ሰይጣናውን ጠጠው ክብል ዘለውን ሕማቕ ምዃኑን እያ ትገልፅ ነይራ ኣብዚ ሓንቲ ቪድዮ ኣላ እዚኣ ንርኣያ እስከ which is really ሳዋ ማለት መጀመርያ እሞ በቲ ክብሪ ናይ ሳዋ ክንጅምር ድሕሪኡ ናብታ ቪድዮ ናይ ዶክተር ፍቅሬሱስ ከም ትሪዎም ዘለኹም ኣብ ውትድርና ልክዕ ወታደራዊ ኢንጂነርስ እዮም ክትፈልጡ ዘለኩም that's why we need to give them respect they deserve ኣብዚ ቪድዮ ከምፅኦ ከለኹ ድማ እቲ ናቶም ብቅዓት ናቶም ክእለት ናቶም ማርሽ ዝገብርዎ ዘሎ ዝለዓለ ሪስፔክት ክንቦ ስለ ዘለና ኢና ቀፃል ክንሪኦ ዘለና ማዕረቲ ዝገብርዎ ፃዕሪ ብፍፁም ክዳረግ ኣይክልኒ ግን they need the credit ነዚያ ሪኢኻ ክብሪ ተጣቅዓሎም ተለኻ ንፍዓት ተልካዮም ኣብ ኮሜንት they deserve it ምክንያቱ እቲ ዝገብርዎ ዘሎ ኣበርክቶ okay so much about talking here ናብዚያ ንምፃእ America I'm in unit Nakfa 531112 and why did I come to Sawa the first ዝትሪዎ ዘለኹም ዶክተር ፍቅሬሱስ እዩ ምናልባት ኣብ ካልእ ኮንፈረንስ ሳምፅልኩም ነይረ ኣብ ሳዋ ከይዱ ከሎ ዝገበራ ዘረባያ ሽሙ ኣብ ሳዋ ኣብ ዩኒት ማለት ጋንታ ድያ ወላ ሓይሊ ድያ ኣይፈለጥኩን ናቕፋ ትበሃል ዩኒት ዘለኹ ዝብል ዘሎ ብእንግሊሽ ክቅየር ከሎ እቲ ወታደራዊ ሽማት ትፈልጡ ኣግለፁለይ ዩኒት ከም ጋንታ ድዩ ክቁፀር ወይስ ከም Batoloni wala kam highly I don't know. Reason a simple reason why I came to Sawa I'm a firm believer in the idea that all Eritreans we are equal and it doesn't matter where you were born where you come from what your ethnicity what your wealth what your status is and when I look around the room here when I look around እንታይ ዝብል ዘሎ መሲልኩም ብትክክል ምትርጓምን ምርዳዕን ዘድልዮ እዩ ምትርጓም ጥራይ ዘይኮነስ ክንርድኦ እውን ዘለና እዩ ሓደ ኣነ ካብ ናተይ ዘለኒ እምነት ናበል እቲ እምነት ናተይ ኤርትራ ንኩሉ ኤርትራውያን ማዕረያ ትብፅሓና እንድሕር ክንብል ኮይና እንታይ ማለት እዩ እዚ ኩልና ኤርትራውያን ድማ እቲ ዘሎ ኩነታት ብማዕረ ክንሳተፉ ይግባእ ኣበይ ተወሊድካ ኣብ ኣሜሪካ ዲኻ ተወሊድካ ኣብ ጀርመን ዲኻ ተወሊድካ ኣብ ስዊስ ዲኻ ተወሊድካ ኣብ ስዊድን ዲኻ ተወሊድካ ብዘየገድስ ኤርትራ ማዕረቶም ኤርትራ ብኤርትራ ዘገልግሉ ዘለዉ ትብፅሓኒ እያ ክትብል ተኮይንካ ማዕሪኦም ድማ ነቲ ዘሎ ኩነታት ክትሳተፉ ክትክእል ኣለካ ሓንቲ ኣብ ኤርትራ ማዕርነት ተረጋግፅ ነጥቢ ድማ and I think ኣብዚ ቻነለይ እውን ክንደይ ግዜ ኢልኩም ኣለኹም ሓደ መንእሰይ ኣብ ኤርትራ ኢንፋክት ኣብ ሕጊ ናይ ኤርትራ እውን ዝነበረ እዩ ዘድሊ ሓገዛት ክትሓትት ኮይንካ ንኣብነት ኣብ ኤርትራ ጤሳ ኮስ ዝደሊ ድዩ ዝኾነ ቢዝነስ ክገብር ደሊ ገለ ሓንቲ ካብተን ርቋሂ ሃገራዊ ግቡእካ ጌርካ ድያ ትብል እያ ሃገራዊ ግቡእካ ድማ ብምንታይ ትጅምር ብሳዋያ ትጅምር ሳዋ ትጅምር ድሕሪኡ ድማ ኣገልግሎት ይቕፅል ማለት እዩ ሃገራዊ ግቡእካ ጌርካ ዳ ትብል ሪኳየርመንት it's an important requirement እዚ ኣገዳስነት ዘለዎ ሪኳየርመንት እዩ እዚ ኣነ ከም ኤርትራዊ ኣብ ናይ ኤርትራ መድረኻት ክሳተፍ ተኮይነ እዩ ዝብል ዘሎ ልክዕታ ንኤርትራዊ ማዕረ ትብፅሖ ነጥቢ ክገብራ ክኽእል ኣለኒ ንሳ ድማ
سوايا سلازي بسوا اندحر حليفكا نتزب إيرترا easily كتردو تخل نتمنى إيرترا easily مسو related كتكون تخل أبنت زبس حسب سوا زورديو بزعبا سوا كتزارب كلغا easily أبت كونتات كتردو أكاي خلي وسئل الله كاي سوا زي ورده سبقن نتي سراويتنا إيرترا كردو يكلني ترديهم لهم نتمنسينا إيرتراون بتخكل نتبوتو كردو يكلني سلازي حدا كابتي نقول equalizing factor ويكاب معرز قبر اتا امباسادرنا امريكا توب بوليتيشن امريكا سوزان رايس تبال ايفني سكرتاري اوف ستيت وين حسيت زنبرتها تحسب زنبرتها ابناي من ابناي اي ثينك اب كالاينا اوباما ادمنستريشن مثلا سلازي انتي مالتيو نساتو دوليو كل حجر حدا عين سمعت نتي حجر او غلغلوز دولي زبلتاي مالتيو كل سب اب حدا بوتان تمشي خايو كفالت يخل كلالي يخل كفاغر يخل نابلت يتزارب نقطه لسك دكتور فريس زبلا The country, everybody passes through Sawa, and I don't believe in the idea that just because I grew up somewhere else that I should be able to simply hurdle Sawa, go through life without passing through Sawa. I firmly believe I'm Mara equal with every other Eritrean, and if this is a challenge, a stage that every Eritrean passes through, I should have to pass through that. So لك كم كالي إيرتراوي بزي قد سابي توليده سوا نقول إيرتراوي كحلفا زلو من قد يندهريلنا أب إيرترا أب زخوني يكون ሕብረተሰብናይቲ ሃገር ክትሳተፍ እንደርኮንካ ታሳዋ ብፍላይ ድማ ዝብል ዘሎ ኣብ ፓብሊክ ሴክተር ክዋሳ እንድሕር ኮይኑ ሰብ ፓብሊክ ሴክተር ማለት መንግስታዊ ጽላት I really hope እቲ ኣብ ኤርትራ ዘሎ መንግስቲ ኣምባል ዶክተር ፈሬስ ኳድር ጽቡቕ ነቲ ኩነታት ተረኪቦም ኣብ ዝበለጸ ጽላታት ዝዋሱ ዘሎ እዮም ናብ እዚ ፖሊሲ እዚ ናብ ኔክስት ጀነሬሽን የእሚኑ ከሰጋግሮ ጽኒለ ናይ ፕሬዚደንት ኢሳያስ ኢንተርቪው ከስማዓኩም ስለምንታይ ናkom ንብል ዘለና ሃገር nation building ወይ ከሃገር ክትመስረት ማለት መጀመሪያ ነቲ ሰብ ናይ ሃገር ስምዒት ከም ዘለዎ ክትገብር ኣለካ ናይ ሃገር ስምዒት ክትብል ከለኻ ድማ ሓላፍ ዘላፍ ጌርካ ይኮንካን ትገብሮ ኣብ ዙርያና ዘሎ ሃገራት ኩላተን መርኣያ ናይ ሃገር ኣይኮናን ፈዲኹን ኣለዎም ኣብ ዙርያና ዘለዋ ሱዳን ተወሲድካ ኢትዮጵያ ተወሲድካ ሶማልያ ተወሲድካ ጅቡቲ we know very less about it ብሓፈሻ ግን ናይ ሃገር መርኣያ ኣይኮናን ሓደ strong nation ኣይኮኑን ምክንያቱ ኣብ መንጎም ዘሎ መመኻኻል ስለንጸልኦም ወይ ብዛዕባኦም ጽቡቕ ክንዛረብ ስለዘይንደል ዘይኮነ ኣብ ሪል ታይም ንሪኦም ኣለና ካብ ሓደ ውግን ኣብ ካልእ ውግን ኸድለው ፈዲኹም ኣለዎም ነዚ ድማ ናባና ነከምፅዎ ብፕሮፓጋንዳ ናቶም ለይትን መዓልትን ብፍላይ እታ ኢትዮጵያ ትበሃል ሃገር ብፍላይ ትግራይ ዝበሃል ኤሊት ነዚ ፀገም ናቶም ነዚ ውዱቕ ፖለቲካ ናቶም ናብ ኤርትራ ክእትዎ ህርዲግ እናበለ ምስ ነበረ እዩ እንታይ በነፊት ናቱ ኤርትራ ክትፈርስ ስለ ዝደሊ ልክዕ ከምዚ ሕማቕ ሰብ ሓንቲ ጆክ ኣላ ንኣምላኽሲ እንታይ ትደሊ ኣምላኽሲ ዝደለኻ ሕተተኒ ኣነኻ ክገብረልካ ኢልዎ ንሓደ ሓሳድ እዩ ዝበሃል እንታይ ኢልዎ ምስኬ ንዓይ ንስኻ ድለ ንዓኻ እታ ጆክታ ትብል ዝደለኻዮ ሕተተኒ ክገብረልካ እየ ንዓርክኻ ወይ ንመሓዛኻ ድማ ዕፅፊ ክገብረሎም እየ ኢልዎ ask me anything ዝደለኻዮ ሕተተኒ ንዓኻ ክገብረልካ እቲ ዝደለኻዮ ንመሓዛኻ ድማ ዕፅፊ ክበየ ኢልዎ ده مالت يجي مكينة هبن ندحر يلو مكينة كبينعو أملاك كانت عركو كل تمخاين كباي جزء هبن تيلو كل تجزء كباي تاجرس كذا حسب حنت عينه ينقر النام لا خيلو سلامتك كميلو نتكالاي كلتي عينه نخمكره زي بيور حسد النام مالتيو حنت نسخة مكينة تبغى ترهيبك عركها غلط مكينة تقولون تاج جماله كبركها وكا نتخاليتون أفتر كتكبر تخلقن كل نجار بحسد الناتري تخين كخمسين تازي حماق نسوم من نحلو ونتحماق نبانا كسجرو هرديك زبلو دما حسد الناتري كلا يكونن أوكي فاين لغت النبزان الملس The other second important reason why I came to SAWA, I'm a firm believer in some of the principles that SAWA stands for. A lot of the things that we talk about in terms of our country, what we want our country to be, a lot of those tools are provided for us through SAWA. I'm a firm believer in a lot of those, and by coming to SAWA, it just exemplifies my belief in those principles. Thank you. ናይ ብሓቂ ደስ ዘብል እዩ ካልኣይ ድማ ናብ ሳዋ ክንመፅእ ከለና እቶም ኣገደስቲ ባታታት ንኣብነት ናይ ዩኒቨርሲቲ ዕድል ድዩ ናይ ኮሌጅ ዕድል ድዩ ናይ ካልእ ሰፍሐ ትምህርቲ ዕድል ድዩ ንኽትረክብ በዚ ክትመፅእ ክትክእል ኣለካ ስለዚ ኢንሰንቲቭ እውን ክህልወካ ክኽእል ኣሎ ማለት ምክንያት ክህልወካ ክኽእል ኣሎ ኣሚን ኤርትራ ሳች ከም ሃገር ፅቡቅ ጌራ ኮሚኒኬት ኣይገበረቶ ኣብ ኤውሮጳ እንተመፂኻ
اوكي اوروبا sometimes an exception ኣለዎ ብሕጂ ክረና ኤውሮፓ ሪል ፌስ ኣብ ኣሜሪካ ኢና ንክንወስድ ዘለና ኖርማል ሃገር ንስኻ እንታይ እዩ ሃይ ስኩል ምስ ወዳኻ ናብ ዩኒቨርሲቲ ክትከይድ ከከም ዓቕምኻ ኢኻ ትርኢ ከከም ዓቕምኻ ኢኻ ክትከይድ ዘለካ ኢማጅን እቲ ዝበለፀ ዩኒቨርሲቲ ናይቲ ሃገር 6 ወርሒ ወታደራዊ ታዕሊም ግበር እሞ ድሕሪኡ ዩኒቨርሲቲ ክትኣቱ ኢኻ ብናፃ እንደዝብሉኻ እንታይ ምገበርካ I bet ዝበፅሐ ሰብ ናብቲ ሃገራዊ ኣገልግሎት ከይዱ 6 ወርሒ ተዓሊሙ ናብ ሃርቫርድ ድዩ ናብ ስታንፎርድ ድዩ ናብ የል ድዩ ናብ ኣይና ዩኒቨርሲቲ ናብቶም ዝበለፁ ዝበሃሉ ናብኦም ክኸይድ መረፀ ነይሩ እንታይ ማለት እዩ ኣብ ኤርትራ ኣብታ ኣነ ዝነበሩ ኩሉ ሓንቲ ቶፕ ዩኒቨርሲቲ ነይራ ብልፅቲ ዩኒቨርሲቲ ካብኣ ዝወፁ ድማ ኣብ ካልእ ዓለም ከይዶም እውን ብሉፃት ተምሃሮ ስለ ዝነበሩ እዚ ዩኒቨርሲቲ እዚ ናብዚ ክትኣቱ እንድሕር ኮንካ 6 ወርሒ ወታደራዊ ታዕሊም ክትገብር ኣለካ ተኢሎምካ እሞኻ ብናፃ 4 ዓመት ክትምሃር ኢኻ ተኢሎምካ ኩሉ ሰብ ክኸይድ ይኽእል እዩ ኢትስ ሪዝነብል ቅቡል እዩ እዚ ነቲ ኮንሰፕት ናይ ሳዋ ዘበላሸዎ ወይ ሕማቕ ዝገብሮ እቲ ፖሊሲ ናይ ሳዋ ኣይኮነን እንታይ ዳ እቲ ድሕሪኡ ዘጋጠመ ብድሆ ናይቲ ሃገር እዩ እቲ ብኣሜሪካ ዝወረደላ መግለፂ ዘይርከቦ ተፅዕኖ ንሱ እዩ ኣበላሽዋ ነዛ ርእሲ እዚ ኣብ ካልእ ብሰፊሑ ክዛረበለ ምክንያቱ ሕጂ ኣብዚኣ ኣብታ ርእሰይ ክምለስ ስለ ዘለኹ ናይ ሆፕ ናይ ዶክተር ፍሬሱስ ብሽም ዶክተር ፍሬሱስ ነፍሲ ወከፍ ኣብዚኣ ኮሜንት እዚኣ ሓደ ኮሜንት ክገድፍ ደልየ ኣለኹ ሽም ዶክተር ፍሬሱስ እናጠቐስኩም ቢካዝ ብኣፍካ ክትዛረብ ካብ ደገ ከይድካ ኣክት ክትገብር ገለ መለ ኢትስ ኦኬ ነቲ ተኣምነሉ ብግብሪ ክትነብሮ ምፍታን ግን እቲ ዝበለፀ ልቦና ንሱ እዩ wisdom እዚ this guy deserves ዓብ ክብሪ ይግብኦ ልክዕ ከምቶም ኣብቲ ሳዋ ዝዕለሙ ዘለዉ ኣሕዋትን ኣሓትን ማለት እዩ ንመለስ ኣብቲ ንጀርመን in their militaries after Russia's full-scale invasion of Ukraine. Germany ended compulsory conscription 13 years ago. It has struggled ever since to recruit new soldiers. The German defense minister has a simple goal: to boost the number of soldiers. According to all international military experts, it must be assumed that Russia will be capable. I want to stress capable to attack a NATO state or a neighbouring state militarily from 2029 onwards. Currently, the German army consists of some 100. So ትሪእዎ ዘለኹም ናይ ጀርመን ቅድሚ 13 ኣገልግሎት ጠጠው ካብ ዘብልዎ ሰራዊት ክትዋ ይከኣሉን ኣለዉ ባይ ዘ ወይ ሰራዊት ናይ ጀርመን ብዙሕ ኣሉታዊ መግለፂ እዩ ዘለዎ ምድብ ሰራዊት ኮይኑ እቲ ሰራዊት ኣለዎም ዝብሉ እውን ካብ ምድብ ሰራዊት ሓደ ግንባር ሒዙ ክዋጋእ ዝኽእል ኣይኮነን ዝብሉ ወታደራዊ ኪላታት ኣለዉ ስለምንታይ ናይ ሰላም ንሰላም ኢሉ ዝተዳለወ እምበር ንውግእ ዝተዳለወ ውግእ ሰራዊት ከም ዘይኮነ ስለዚ ኣሜሪካ ድማ ውራይ ኢላ ንጀርመን ሓያል ወታደራዊ ዓቕሚ ከም ዘይህልዋ ገይራ እያ ኢማንሲፔት ጌራታ ታዩ ኣልሚሳታ ልክዕ ከም ሓያል ወታደራዊ ዓቕሚ ከም ዘይህልዋ ድሕሪ ካልኣይ ኩናት ዓለም ጀርመን ብፍፁም ሓያል ወታደራዊ ሓይሊ ክህልዋ የብሉን ከምኡ ድማ ጃፓን ወታደራዊ ሓይሊ ናቶም ልሙስ ክኸውን ኣለዎ ርሙሳት ክኾኑ ከም ዘለዎ ገይሮሞም እዮም ከይሓፈሩ ድማ ሎሚ ተገምጢሎም ጀርመን እንታይ ኮይና ወታደራዊ ዓቕማ ርሙስ ኮይኑ ገለ እናበሉኻ ኣሜሪካውያን ከጓዕብዑላን ክፍክሩን ትሰሚዕ ንሳቶም ዝገበሮ ይምር ጀርመን ኣዝዩ ሓያል ወታደራዊ ዓቕሚ ዝነበሩ ሃገር እዩ ኤኒዌይ ሕጂ ንዑ ንክሃንፁ መንእሰያት ብምሎም ኣብቲ ግዱድ ወታደራዊ ታዕሊም ክጅብሩ ከም ዘለዎም እቲ 2011 ጠጠው ዘበልዎ ናብኡ ክእትዉ ከም ዝደልዩ ዘለዉ እዩ ዝግለጽ ዘሎ ስለዚ ጀርመን ዘሎ መንእሰይ ልክዕ ከምቲ ኣብ ሳዋ ብኤርትራ ዘሎ ኣብ ኩሉ ሃገር ኣብ ጀርመን ጥራይ እውን ኣይኮን እንግሊዝ ከምኡ ትደልላ ፈረንሳይ ከምኡ ትደልላ ኦልሬዲ ስካንዲኔቪያ ዴንማርክ ስዊድን ኖርዌይ ጀሚሮም ኣለዎ ወይ ክጅምርዎ እዮም ስለዚ እቲ ኩነታት ኣብ ስዊስ ድሮ ዘሎ እዩ ስለዚ ሃገራዊ ኣገልግሎት ወይ እውን ወታደራዊ ታዕሊም ግዱድ ወታደራዊ ታዕሊም ኣብ ካልኦት ሃገራት ዘሎ እዩ ኣብ ስዊስ ዘሎ እዩ ወዲ ናወዳት ጥራይ ዝምልከት ኣብ ስዊስ ወዲ ዘበለ ሃገራዊ ኣገልግሎት ክገብር ክኽእል ኣሎ ወይ ወታደራዊ ታዕሊም ክወስድ ክኽእል ኣሎ ኣብ ውሽጢ 2 ዓመታት በቢ ወርሒ ድዩ በቢ 2 ወርሒ እናመቐሉ ዝኸደሉ ግዜ ወርሒ 5 ሕጂ ከም ንቡር ተምሃሮ ከለዉ ድዮም ገለ ከለዉ መምሃርተይ ዝነበሩ ኣነ መምሃርተይ ዝነበሩ ይኸዱ ነይሮም ንሓደ ወርሒ ታዕሊም ክገብሩ ወታደራዊ ክዳን ገይሮም ድማ ንክላስ ይመፁ ነይሮም ኣብቲ ወታደራዊ ታዕሊም ግን ንሳዋ ይኮኑ ዝኸዱ እሶም ኣብ ከባቢኦም ሓንቲ ቦታ ኣላ ናብኣ ከይድካ ኢኻ ትገብሮ ማለት እዩ An army consists of some 180,000 soldiers. Pistorius wants this number to grow to at least 200,000. According to the new plans, every 18-year-old in Germany, men and women, will be sent a questionnaire. Filling it in. So, نفس وكف ود 18 ዓመት ዝሕጊ ምስ ጸደቐ ናብቲ ኩነታት ክኸይድ ከም ዝኾነ እዩ ዝንገር ዘሎ እስከ ንስማዕ will be compulsory for young men, but initially not for women. Some 400,000 young Germans will be contacted this way. Out of those, the share who express interest would be invited to physical examinations. Up to 10,000 new recruits will be identified every year. They would serve a 6-month basic military service with the option of signing up for 23 months.
But there are some concerns. I think it will be a big challenge in the beginning to find the capabilities of training personnel, training installations to train all these people. I think everybody is agreeing that. So እንታይ ይብሉ ኣለዉ ወታደራዊ ታዕሊም ንክትገብር ቀሊል ከም ዘይኮነ ምክንያቱ ሓደ ብቁዕ ታዕሊም ክገብሩ ዝኽእሉ ስታፍ ቦታ ንዑ ክኸውን ዝኽእል ቴክኖሎጂስ ንዑ ክኸውን ዝኽእል መሳለጢታት እዚ ኩሉ ኣይነበሮምን so they have to build all those things እንታይ ከይብሉ ኣሎ እስከ እቲ ሚኒስትር ምክልኻል ናቶም ኣብ 2029 ምስ ራሻ ክንዋጋእ ድልውነት ክህልወና ኣሎ እንታይ ሎሚና ነገር ካብ ራሻ ክሳብ 2029 ክፅበዩ ኮይኖም ክሳብ ሰራዊትካ ትሃንፅ ኣነስ ግርም እዩ ዝብለኒ እቲ ወታደራዊ ኣካይዳ ናቶም ምናልባት ኣብዚ እዋን እዚ ኣሜሪካ ክትከላኸልና እያ ሽዑ ግን በዓልና ነብስና ክንከላኸል ንኽእል ኢና ዝብል ኣረዳዳ እዩ ዘለዎ ድሕርኩም ትብል ኣለኻ ግን ክቅድሙ ኸውን ይኽእሉ እዮም ስለዚ but anyway it is what it is ከምታ ዘለዋ ኢና ንሪኣ If we want to organize the defense of Germany and our NATO territory, that we need a higher capacity and that we have to reorganize and we have to go this long and hard way to achieve the goals we want to achieve. Pistorius's plans still have to be discussed in the three-party coalition government before they can become law. For the Liberal FDP party in particular, it's vital that Germany's system will be voluntary and not compulsory like in Scandinavia. It's also clear. So እቲ ኣብዚ ዝደልይዎ ዘሎ ቮለንታሪ ወይ ከዓ ብድሌቱ ብወለንታ ዝኸይድ ኢና ክንገብሮ ከምቲ ናይ ስካንዲኔቪያን ሃገራት ወይ ከዓ ስዊድን ኖርዌይ ዴንማርክ ዝገብርዎ ዘሎ ብግዴታ ክሰብ ክኸይድ ኣለዎ ዝብልዎ ብድሌቱ ክኸይድ ክኽእል ኣለዎ እዮም ዝብሉ ዘሎ ኣብ ጀርመን ንክጅምሮ ከለዎ እዚ ከዓ ነቲ ሰብ ንኸይሰናበ ድማ ፖለቲካዊ ንኸይሰዓሩ ዝግብልዎ ዘሎ ዘረባ ክኸውን ዝኽእል እምበር ብግዴታ ኣብ ጀነሬሽን ናይ ቲክቶክን ናይ ኢንስታግራምን ሰብ መፅኡ ብወለንቱ ወታደር ክኸውን ክደልየልካ እሞ ከዓ ውግእ ኣብ ዩክሬን ተዳልዩ ዘሎ ብርቱዕ ውግእ ኣብ ዘለዎ ግዜ ሰብ ብወለንቱ ክኸደልካ ኢቭን ወላ ገዲልካዮ እቲ ንኣብነት ወላ ብምርጫ እንትበልካዮ ፅቡቅ ደመወዝ ጌርካ እውን ክስሕብ ከቢድ እዩ እዮም ዝብሉ ምክንያቱ ናይ ሕጂ ዘሎ ሶፍት ጀነሬሽን እዩ ዝበሃል ብጣዕሚ ስራሕ ዘይደሊ ወላ ናይ ጉልበት ስራሕ እውን ዘይመርፅ ወለዶ እዩ ዘሎ ኣብዚ ኤውሮጳ ብሓፈሻ ኣብዚ ናይ ጆብ ፌርስ ወይ ከዓ ናይ ስራሕ ካምፓኒታት ብፍላይ እቶም ኤሌክትሪሽያንስ ድዩ ካርፔንተራት ድዮም ገለ ሰራሕተኛ ብጣዕሚ ከም ዝሽገሩ ኣብ ስዊስ ትወለዶ ሕጂ ዘሎ ናይ ጉልበት ስራሕ ዘይኮነስ ኣብ ኦፊስን ኣብ ቲክቶክን ክሰርሕ ዝደሊ ከም ዝኾነ ይዝንጋር ስለዚ ኣብ ልዕሊኡ ድማ ወታደር ኮይኑ ከዓ ገለ መለክት ከይድ ምኻው ኣብ ዘበነ ውግእን ገለን good luck trying ክንብሎም ንኽእል but is what it is comes along It's us that we shouldn't let things slip into a Swedish model. We'll keep this in mind as we look at the plans in detail when they're available in writing. A majority of Germans support the reintroduction of some form of conscription. Working with Russian diplomats at the United Nations, they would chastise me and others and say, you have to be very careful with the words you use because words have meaning. You can't just come out there and say things because people listen to what you're saying and then they expect certain things to happen. Putin as a leader, a Russian leader, is very careful with what he says. His words are vetted. ቃላት ኣብዚ ምዕራባዊ ሚድያ ዝጥቀምሉ ዘሎ መራሕቲ ብቃላቶም ብዙሕ ሓደጋ ከስዕቡ ከም ዝኽእሉ ቭላድሚር ፑቲን ድማ ሓደ ዘረባ ክዛረብ ከሎ ተጠንቂቁ ዝዛረበ ምዃኑ ስለዚ ተጠንቀቁ ክብል ከሎ ሳክት ከጠንቅቕ ኢሉ ይኮነን ምናልባት ሓንቲ ፖስት ርአ ነይረ እንታይ ትብል ኣብ 14 ኣብ ዩክሬን ትገብርዎ ዘለዎም ተጠንቀቁ ስለዝበለ ስለዘይሰምዕዎ ኣትዩ ተዋጊኡ ነቲ ክሪሚያ ዝበሃል ከም ዝወሰዶ ኣብ 2022 ድማ ኣብዚ ዶንባስ ትገብርዎ ዘለዎም ምንቅስቃስ ተጠንቀቁ ኢሉ ዋርኒንግ ተሰለሰ ግዜ ሃብዩ ኢቡ ምስማዕ ምስ ኣበይዎ ኣትዩ ነዚ ኣብ ራሽያ ኣብ ዩክሬን ዝግበር ዘሎ ሕጂ እውን ኒውክለር ተጠንቀቁ እዚ ትገብርዎ ዘለዎም ስጉምቲ ክወስድ እየ እንድሕር ኢሉ ክወስድ ከም ዝኽእል እዩ ዝገልፅ ዘሎ ስለዚ ኣገይ እቲ ቃላት ናይ መራሕቲ ብፍላይ ከምዚ ናይ ራሽያ ተጠንቂቆም ዝዛረቡ ዘረባናቶም ግን ሓቅነት ኣለዎ እዩ ዝብል ናይ መወዳእታ ብዛዕባ ሳዋ ኣገዳሲት ቪድዮ ኣብዚ ኣላ እዚኣ ንእሽተይ ክፋል ሸር ክገብረለን ንእሽተይ ሸር ዝገብረልኩም ምስታ ዝገብራ ዘለኹ ቪድዮ ዝኸይድ ክፋል ጥራይ ታንክ ዩ ክብርታት ንሃገራዊ ኣገልግሎትን መደብ ሃገራዊ ኣገልግሎትን ንህፃት ሕጂ ተን 6 ነጥብታት ሽዑ ከም መዘኻኸሪ ድመፃ ምክንያቱ ካብ ጌጋታትና እውን ንምሃር ኢና ምክንያቱ መበቆልካ ሓይልካ ኩነታትካ ክትዛነ ይብልካ ጥዑም ግዜ ስለ ዝመፀ ራህዋ ስለ ዝመፀ ተልእኾካ ስለ ዝፈፀምካ ኣኺሉ ኩሉ ነገር ተወዲኡ ኢልካ ክትዛነ ይብልካ ስለዚ እቲ ቀፃሊ ናይ መዘኻኸሪ መልእኽትታት ምትሕልላፍ ጎስጓሳት ምክያድ ኣድላይነቱ ናብኡ እዩ ዝመፅእ ምክንያቱ ሰብ ባህርያት ኣለዎ ናቱ ሓይሊ ናቱ ቁመና ናቱ ብልጫታት ኣብ ቦትኡ እናሃለዎ እንከሎ ዝዛነየሉ እዋናት ስለ ዝህሉ ከይዛነን እንቲ ድልውነት ክህልዎ ክእል ኣለዎ ምክንያቱ
ዝኾነ ሞያ ዝኾነ ፍልጠት ዝኾነ ስራሕ ትሰርሖ እውን ተዘይተጠቒምካሉ ብኡ እዋን ተዘይሕዲስካዮ ውፅኢታውነቱ ተደረተ ስለ ዝኸውን እዚ መደባት ሃገራዊ ኣገልግሎት ኣብ ምኩስኳስ ማሕበራውን ሰውራውን ክብርታት ናይ ኤርትራ ብሓፈሽኡ ኣብ ምትርጓም ኣተሓሳስባታት ናይ ህዝባዊ ግንባር እውን ህዝባዊ ግንባር ዝነበሩ ናቱ ክቡር ኣተሓሳስባታት ርእሰ ምርኮሳ ርእሰ ምክኣል ተወፋይነት ከምኡ ዝኣመሰሉ ረቀቕቲ ባእታታት ብዓብኡ ኣብ ምርግጋፅ ማሕበራዊ ፍትሒ እንታይ ግደ ተፃዊቱ ክንብል ንኽእል እውነታዊ መንገዲ ክትሪኦ ኩሉ ግዜ ተዓወትካሉን ዘይተዓወትካሉን ብወድዓውነት ክትግምግም ኣለካ ብፍላይ ናትካ ናይ ገዛእ ርእስኻ ንውሽጥኻ ንዓኻ ጥቀመሉ ገምጋም ኣብ ክንዲ ኣብ ዝተዓወትካሎም ጥራይ ኣብ ዘይተዓወትካሎም ከተተኩር ኩለካ እዩ ዝበለፀ ተዓወትካሎም ርሳዕዮም ማለት ኣይኮነን ሕጂ እዞም ክብርታት እዚኣቶም እቲ ባህሊ ምኹስኳስ ነቲ ክብርታትን ባህልን ከዓ ናብ ተጨበጣ ሓይሊ ናይ ምቕያር መደባትካ ብክልስ ሓሳብ ብዙሕ ትዛረበሉ ትኽእል ኢኻ ብግብሪ ግን ሰሪሕካሉ ዲኻ ወድዓውነት ኣሎ ወድዓውነት ሕጂ እቲ ናይ ደገ ፅልዋታት ጥራይ ዘይኮነ ክውን ኩነታት ኣሎ ንኣብነት ማሕበራዊ ፍትሒ ኢልና እንድሕር ንዛረብ ኣለና ኮይና ማሕበራዊ ፍትሒ ኣረጋጊፅና ኢና ኩሉ ነገር ወዲእና ኢና ንድሕር ኢሎምኒ ፍርቂ ከመ ናይ በፅሓና ኢና ኣለና ፅርግያታት ዘይብሉ ናይ መጓዓዚ መሳለጥያታት ዘይብሉ ከባቢታት ክንደይ ኣሎ ማሕበራዊ ኣገልግሎታት መሰረታዊ ማሕበራዊ ኣገልግሎታት ናይ ጥዕና ኣገልግሎታት ሆስፒታላት ኣሎ ክሊኒካት ኣሎ ቀረባ ኣሎ ደሊኻ እዋን ትበፅሖ ኣሎ ከምኡ ዘይረክብ ክንደይ ሰብ ኣሎ ሕጂ መወዳእታ ማሕበራዊ ፍትሒ ማለት ነፍሲ ወከፍ ዜጋ ናይ ዜግነት ሃገር እዚ ዜጋ ኩሉ ናይ ዜግነት ብወረቐት ናይ መሰል ረኸቦ ዘይኮነ ደሙ ከፊሉ ሂወቱ ከፊሉ ግዜኡ ከፊሉ ዕድሉ ከፊሉ ደምፆ ሃገር እዩ ድሕሪ ምዕሩይ ዝኾነ ፍትሓዊ ዝኾነ ኩሉ ዕድላት ክርክብ ንድሕር ዘይክእል ኮይኑ ማሕበራዊ ፍትሒ ተረጋጊፅሉ ኢልካ ትዛረብ ዝከኣል ነገር ኣይኮነን ሕጂ ማሕበራዊ ፍትሒ ከም ዕላማ ዘይውንዘፍ ወይ ሕድገታት ዘይግበረሉ ዕላማ እዩ ኣብ መወዳእታ ግን ብጭብጢ እንታይ ይመስል ኣሎ ዓመት ብዓመት ወርሒ ብወርሒ ክትግምግሞ ክትክእል ኣለካ ሕጂ ናይ ልምዓት መደባት ወፅእ ናይ ልምዓት መደባት ይቕየስ ፀጋታት ይጎሳጎሱ ውጥናት ይወፁ ናብ ተግባር ገፅካ ትኸይድ ክንደይ የሳሊጥካ ካብኡ ናብኡ ምክንያቱ ብግብሪ ኢኻ ከተረጋግፆ ዘለካ እቲ ማሕበራዊ ፍትሒ ዝበሃል ከም እምነት ከም ድልየት ዝጠራጥር ነገር የለን ነፍሲ ወከፍ ዜጋ ውፉ እዩ ማዕርነት ክረጋገፀሉ ዕድላት ክክሰተሉ ኩሉ ዜጋ ምዕሩይ ዝኾነ ናይ ዕድል መስኮት ክክፈተሉ ግባእ ኣለኹሙ ለና ንደክም ኣለና ከምዚ ጌርና ዓመት ዓመት ከምዚ ጌርና ከምዚ ሰሪሕና ኢልካ ክትዛረብ ትኽእል ኢኻ ግን ኣብ ደዲ ፀበቐ ጥራይ ኮንካ እንትርኢ እቲ ዘይበፅሖ ኩሉ ዝበሃል ዘሎ መሰረታዊ ኣገልግሎት ከም ዜጋ ክበፅሖ ዝግባእ ዘይበፅሖ ክንደይ ኣሎ ትምህርቲ ማዕረ ዕድላት ክረክብ ክኽእል ኣለዎ ትምህርቲ ሓይሊ እዩ ፍልጠት ሓይሊ እዩ ኩሉ ዜጋ ክመሃር ክኽእል ኣለዎ መንእሰያት ህፃናት ክመሃሩ ክእሉ ኣለዎም ምዕሩይ ዝኾነ ናይ ትምህርቲ ዕድላት ክኽፈተሎም ክኽእል ኣለዎም ኣብ ኩሉ ከባቢታት ኣብ ከከባቢኦም ከምኡ ሎ ድሌት ሓደ ነገር እዩ ፃዕሪ ፈተና ሓደ ነገር እዩ ብግብሪ ዘሎ ግን ኣይኮነ ስለዚ ኩሉ ግዜ ርእስኻ ክትሓከሉ ዘለካ ጉዳይ እንታይ እዩ ድሌት ኣሎ ደወላውል ነገር የለን ኣብኡ ተወፋይነትን ፃዕርን እውን ኣሎ ፀጋታት ክሓፅር ይኽእል ይኸውን ግዜ ግን ኣብ ግምት ክኣቱ ዘለዎ ስለዝኾነ ዲናሚካዊ ስለዚ እቲ ክብርታት ናይ ህዝባዊ ግንባር እቲ ክብርታቱ ክንብል ከለና ህዝባዊ ግንባር ንገዛእ ርእሱ በቲ ክብርታት እዩ ዝግለፅ ህዝባዊ ግንባር ከመይ ዝመፅኡ እንድሕር ኢልካ ካብ ሓርነታዊ ብረታዊ ቃልሲ ዝጀመረሉ ተመክሮ እናተባህለለና ዘይከውንን እዚ ከውንን ከምዚ ንገብር ኣይንኽእልና ተኸፋፊልና ክንሰርሕ ኣይንኽእል ኢና ተባታቲልና ክንሰርሕ ኣይንኽእል ኢና ዓቕምና እናዳኸምና ከምዚ ጌርና ክንምክት ኣይንኽእል ኢና በዚ ዓይነት ፀቢብ ኣተሓሳስባታት ሃገር ሓራ ክንገብር ኣይንኽእል ኢና እናተባህለ ቶም ቫልዩስ ቶም ክብርታት እዮም ነቲ ህዝባዊ ግንባር ኣምፅኦም እምበር ህዝባዊ ግንባር ኣይኮነ ነቶም ክብርታት ኣምፅዎም ስለዚ እዚኦም ንህዝባዊ ግንባር ክውን ዝገበሩ ክብርታት ንሳቶም ክህሉ ክእሉ ኣለዎም ቅድሚ ዝኣገረ ህዝባዊ ግንባር ድዩ ህዝባዊ ግንባር ኢልካ ትዛረብ ሕጂ እቶም ክብርታት እዚኣቶም ስለምንታይ ኢና ንግደሰሎም ኣብ ሃገር ሓራ ምግባር ተርኦም ተፃዊቶም ንዕኦም ስለዝሓዝና ኢና ሓይልና ሰሪሕና እሞ ተዓዊትና ሕጂ ኸ ንዓቶም ካቶም ክብርታት ክንሕዞም ክንክእል ኣለና ሓድሽ ምህዝ ዘይኮንና ንምዝ ዘለና ንዝነበረሉ ጥራይ ዘይኮነ ገና ንሓድሽ መንእሰይ ሓድሽ ወለዶ ዝበሃሉ ነዞም ክብርታት እዚኣቶም ተረዲኡ ኣሚኑሎም ክቐበሎም ክኽእል ኣለዎ ብዞኦም ብኦም ድሕር ዘይከይዱ ሓድሽ ምህዞ ክምሂዝ ኣይክእልን ምስ ሰብ ተኮንካ ክትነብር ኣብ መወዳእታ እቶም ክብርታት እዚኣቶም ክህልውሎም ሓቢርካ ክትስራሕ ኣለካ ክትውፈ ኣለካ ንካልኦት ክትሓልል ኣለካ ክብረት ናይ ሰብ ክትረጋግፅ ክትክእል ኣለካ ማሕበራዊ ፍትሒ ትብል ከለካ ማሕበራዊ ፍትሒ ብሓደ ሓያል ትካል ዝረጋገፅ ማሕበራዊ ፍትሒ ኮነ ማሕበራዊ ፍትሒ መረዳእታ ናይቲ ህዝቢ እውን እዩ
ترى سب ترى زي قانا يتعاقر نزنا جزء فلتو خلص لدلو نتمحب كم زراهما دعمي أقداسيتيا نهزباو جنبار توم كبرتات يوم جيرومو نسوم يوم كم زعوات جيرومو تبل زرباب تعمي دسيلاتني أنا يهوب كباتا ماهيركم تكونوا ناتكم ريتو ناتكم حساب ناتكم كومنت دما قدفو لايك قبرو سبورت قبرو مزيالة بواخقات فكمي أب هيوتنا سوربة تخاولو تخنقبر ندلدو مبار ندلن تخينا لزن سلسة تنكتل مجمريا يوحد يفزح جنزب كاب بانك بنات أنا تبانك زقلقل زلو نعاخان خقلقل أب ستوك ماركت إنفست قبرو ويا كريبتو إنفست قبرو الزقن فليت كان على لي خان بوحس من قد تخد قبرن تخيلكا اتزبالة أيو وصر غلطة تعرس راح كانت مرتخان عكند تيفن يوتيوبن كالن قزيخا تباخن نعاخا خطق مركز نصبح من قد عوض كونا كازغل كيلتات نختا معبل مسحات من بعد ديو كورسات موساد ديو أب إنترنت ريسيرش بكبار ديو قزيخا تتعاملو أتاسال سيتدما لو من عاخا صباح دبان دك خاك خون زغل بيزنس دي جزا أب أفريقيا كجزء وطني هاللخا نزمان قد زك حق زنا زغل